ሰላም ክቡራን ክቡራትን ተኸታተልትና፣ ምሳኹም ዘለኹ ሰመረ እየ። ናይ ሎሚ መደብና ኸዓ ሓደ ብሓደ ከመይ ጌርካ ነዚ ሓድሽ ወፂኡ ዘሎ USA DV ሎተሪ ብቴሌፎንና ኣብ ገዛና ኮይና ባዕልና ከመይ ጌርና ከም ንመልኦ ከርእየኩም እየ። ንስኹም ከዓ ንኹሉ ሰብ ክበፅሖ ዕድሉ ክፍትን ሸር ግበርዋ። ኩሉ ግዜ ነቕርቦ መደብ ንኽበፅሐኩም ከዓ ሳብስክራይብ ግበሩ። ቀፂለ ናብታ መደብ ከብለኩም። ኦኬ፣ እምበኣር ሕጂ ናብ ቴሌፎን መፅየ ኣለኹ። ኣብ ቴሌፎን ኣብ ክሮም ኢና ንመልኦ። ክሮም ዝብል ብራውዘር ኢና ንመልኦ። ስለዚ እዛ ክሮም ትሪኦ ኣለኹም ኣብኣ ክሊክ ክገብር ይኸፍታ ማለት እዩ። ብድሕሪኡ ኣብዚ ናይ ሰርች ባር እታ ዌብሳይት ክፅሕፋ። ሕጂ ኣብ ሰርች ባር መፅየ ኣለኹ። ኣብ ሰርች ባር እንታይ ኢና ንፅሕፍ? እታ ዌብሳይት ስማ ንፅሕፋ ማለት እዩ። እሳ እንታይ ትበሃል ሕጂ? dvprogram.state.gov። ኦኬ፣ ከምዚኣ ኢልና ንፅሕፋ። ሽዑ ቀፂልና ጎ ወይ ከዓ ሰርች ንብላ። ተዘይኮይኑ ኣብ ኮመንት እታ ሊንክ ክገድፈልኩም እየ። ኣብኣ ዳይሬክትሊ ብምጥዋቕ ናብታ ኦሪጂናል ዌብሳይት ሒዛትኩም ክትከይዳ፣ ከምኡ እውን ኣብ ዲስክሪፕሽን ክገድፈልኩም እየ። ተዘይኮይኑ ከዓ ኣብዚኣ ከምዚኣ ጌርኩም ፅሒፍኩም ክትረኽብዋ ትኽእሉ ኢኹም። ኦኬ፣ ጎ ንበላ ንኸይድ። ኦኬ፣ እዚ ሕጂ እቲ ኦሪጂናል ዌብሳይት መፂና ኣሎ። እዚ ናይ USA ዲፓርትመንት ኦፍ ስቴት 12 11 ትብል እዚኣ መፂኣ ኣላ። ብድሕሪኡ ንዓና ኣበይ ተድልየና ሕጂ? እዚ እውን ኢንፎርሜሽን ክተንብቦ ትኽእሉ ኢኹም። ኦኬ፣ ሕጂ ግን ቀፂልና ኣበይና ንኸይድ ንሕና? እዛ ቢጊን ኢንትሪ ትብል ዘላ ቀጠልያ ኣብኣ ኢና ንጥውቕ ማለት እዩ። ኣብኣ ሓንቲ ግዜ ክሊክ ንገብር። ኦኬ፣ ቀፂሉ እዚ ፔጅ እዚ መፂና ኣሎ። ኣብዚ እንታይ ኢና ንገብር? እዘን ካራክተር እዚአን ኣብዚ እንታይ ኢና ንገብር? እዘን ካራክተር እዚአን ልክዕ ከም ዘለዋ ናምበር ክኾና ከላ፣ ኣልፋቤት ክኾና ከላ ልክዕ ከም ዘለዋ ንፅሕፈን። ሕጂ ናተይ እንታይ ኣለዋ? ካፒታል X፣ ካፒታል X፣ ካፒታል ካፒታል J፣ ካፒታል V፣ I think ካፒታል K እያ፣ ካፒታል J። ከምዚኣ መስለኒ ናተይ። ስለዚ ነዚአን ፅሒፈ ልክዕ ኮፒ ገይረ ንፅሕፋ። ንሕና ከዓ ናትኩም ፍሉይ ዓይነት ካብ ናተይ ካልእ ዓይነት ክመፀኩም ልክዕ ከምታ ዘላ ኮፒ ግበርዋ። ቀፂልና ሳብሚት ንብላ። እዛ ሳብሚት እዚኣ ኣብዚኣ ንጥውቕ። ኦኬ፣ ኦኬ፣ ሕጂ እቲ ቀንዲ ፔጅ መፂና ኣሎ ማለት እዩ። ሕጂ እዚ ፓርት 1 ይብለና ኣሎ። እንታይ ይብለና ኣሎ? ኢንትራንት ኢንፎርሜሽን። እዚ ሕጂ እቲ ቀንዲ ኢንፎርሜሽን ናትና ንፅሕፎ ማለት እዩ። ስለዚ ፃሕሪ ኢሉ ጀሚሩ ናምበር 1 እንታይ ይብለና ኣሎ? ኔም። እዚ ከዓ ስም ማለት እዩ። ስም ኣብዚ ስም ናይ ኣባሓጎና፣ ስም ናይ ኣቦና፣ ስምና ንፅሕፍ ማለት እዩ። ስለዚ መጀመርያ ኣብዚኣ ላስት ኦር ፋሚሊ ኔም ትብል ኣላ። ስም ኣባሓጎኻ ኩሉ ግዜ ኣብዚኣ ስም ኣባሓጎኻ ትፅሕፍ ወይ ትፅሕፊ። Let's say ኣነ as example ግርማይ ክብሎ እየ። ኦኬ፣ ድሕሪኡ ፈርስት ኔም እዚ ስምካ ማለት እዩ። Let's say ኣነ ቶማስ ክብሎ እየ። ኦኬ፣ ሚድል ኔም ከዓ እዚ ስም ኣቦኻ ማለት እዩ። ኣነ ቴድሮስ ክብሎ እየ። Let's say ቴድሮስ። ስለዚ ከምዚኣ ገይረ ርእይዋን ስመይ፣ ስም ኣቦይ፣ ስም ኣባሓጎይ ፅሒፈ ኣለኹ ማለት እዩ። እዚ ልክዕ ከምቲ ዘለዎ ፀሓፎ። ብድሕሪኡ ጀንደር፣ እዚ ፆታ ማለት እዩ። ፆታ ማለት እዩ። ፆታ ናትካ ወዲ ተኾንካ ሜል ትብሎ፣ ጓል ተኾንካ ፊሜል ክሊክ ትገብርያ ማለት እዩ። ኦኬ፣ ሳልሳይ በርዝ ዴት። በርዝ ዴት ማለት ከ እዚ ተወለድካሉ ዓመተ ምህረት፣ ዕለት፣ ሰሙን፣ ወርሒ ማለት እዩ። ስለዚ ኦኬ፣ ስለዚ ማንዝ፣ ቀዳመይቲ ማንዝ ኢና ንፅሕፍ። ማንዝ ማለት ወርሒ፣ ወርሒ ክንደይ ተወሊድካ? Let's say 12 ክብሎ ኣነ፣ ወርሒ 12። ደይ ከዓ መዓልቲ ማለት እዩ። ንስኻ እዛ ዕለት 10 ክብሎ እየ። ኦኬ፣ ይር ከዓ ብለና ኣሎ። ንኣብነት እዚ 1990 ክብሎ እየ፣ 1990 ኢለ ኣለኹ። ኦኬ፣ ቀፂሉ ዝመፅእ ፓርት 4 ማለት እዩ። እንታይ ይብለና ኣሎ? ራብዐይቲ city where you were born። እዚ ሕጂ ዝተወለድካሉ ከተማ ማለት እዩ። ስለዚ ኣብዚኣ ዝተወለድካሉ ከተማ ወይ ዓዲ ተፅሕፎ ማለት እዩ። ሕጂ ኣነ ንኣብነት ተሰነይ ኢለ ክፅሕፈ። ስፐሊንግ ኩሉ ግዜ ኣስማትና ይኹን ኣብዚኣ ክንርዳእ ዘለና ኩሉ ግዜ ስፐሊንግ ልክዕ በቲ ናትና መንቀሳቐሲ፣ በዚ ሕጂ ዘሎ ግዜያዊ መንቀሳቐሲ ብኡ ኣስማትና ይኹን እቲ ኣልፋቤት ወይ እውን ብፍላይ ኣብዚ ናይ ዕድሜና ልክዕ ንዑ ክንፅሕፎ ኣለና ማለት እዩ። ኦኬ፣ ድሕሪኡ ናምበር 5 እንታይ ይብለና? Country where you were born። እዚ ኸ ካንትሪ፣ እዚ ዓዲ ወይ ከተማ ኢልና፣ እዚ ኸ ዝተወለድካሉ ሃገር፣ ዝተወለድካሉ። ኦኬ፣ ኣነ ሕጂ ኤርትራ ተወሊደ። ኤርትራ ኣብዚ ሰርች ተገብረ። ኣይ ቲንክ ሓሊፈ ኣለኹ። ኤርትራ ኣብዚ ኣላ፣ እዚኣ ሰሌክት ገብራ እታ ሃገር ይመርፃ ማለት እዩ። ስለዚ ናምበር 5 ኣብዚ ወዲአ ኣለኹ። ናምበር 6 እንታይ ኣለና ኣሎ? ናምበር 6 country of eligibility for the DV program። እዚ ሕጂ እንታይ ማለት እዩ? እዚኣ ክንፈልጣ ዘለና እንታይ ይብለና ኣሎ? ነዚ ፕሮግራም እዚ ኣበይ ኮንካ ትመልኦ ኣለኻ? ኣብቲ ዝተወለድካሉ ሃገር ድዩ ዋላስ ኣብ ካልእ ሃገር ኮንካ ትመልኦ ዘለኻ ይብለና ኣሎ። ሕጂ ኣነ ንኣብነት ኣብ ካልእ ሃገር እየ ኮይነ ዝመልኦ ዘለኹ። ንኣብነት ኣብ ኤርትራ ተወሊደ፣ ኣነ ግን ኣብ ኡጋንዳ ኮይነ ይመልኦ ኣለኹ። ስለዚ ኖ ይብላ ማለት እዩ። If not ትብለና ኣላ። If not, you must enter the country from which you are claiming eligibility። እዚ ሕጂ እንታይ ማለት እዩ? እንተዘይኮይኑ ኣበይ ኮንካ ደኣ ትመልኦ ኣለኻ? ኣብቲ ሃገር ኮንካ ትመልኦ ዘለኻ ሃገር ምረፅ ትብለኒ ኣላ። ኣነ ሕጂ ኣብ ኡጋንዳ ኮይነ ዝመልኦ፣ ሶሪ፣ ኣብ ኡጋንዳ ኮይነ መልኦ ኣለኹ። ሶሪ፣ እዚ ቀስ ጌርኩም ስክሮል ግበርዎ። ሕጂ ኣብዚ ኡጋንዳ ዝብል ይደሊ ማለት እዩ። ኣይ ቲንክ ዩ መወዳእታ እዩ ዘሎ። ኦኬ፣ ኡጋንዳ እንትል ካብዚ ዩጋንዳ ረኺበ ኣለኹ። ኣብኣ ሰሌክት ንገብር ማለት እዩ። ስለዚ ቁፅሪ 6 ወዲአ ኣለኹ ማለት እዩ። ሸውዒት እንታይ ትብለና ኣላ? Entrant photography። Entrant photography እዚ ሕጂ ኣብቲ ስእሊ ማለት እዩ። ኣብዚ ሕጂ ክትፈልጥዎ ዘለኩም ኩሉ ግዜ ስእሊ ኣብ ቤት ስእሊ ከድኩም እንተተሳኣልኩም ፅቡቅ እዩ። ምክንያቱ እቲ ስእሊ ናቱ ካራክተር ኣለዎ። ኩሉ ግዜ እቲ ሪዞሉሽን ናቱ 600 ብ600 ወይ ከዓ 2 ባይ 2 ኢንች ክኸውን ኣለዎ። ከምኡ እውን እቲ ባክግራውንድ ዋይት ክኸውን ኣለዎ። ብዙሕ ነገራት ኣሎ። ስለዚ ሕጂ ኣብ ቤት ስእሊ ከድኩም ኖርማል ተሳኢልኩም ንሳቶም ኩሉ ስለ ዝፈልጥዎ ናይ DV ስእሊ ደልየ ትብልዎ፣ ናይ DV መምልኢ ስእሊ ደልየ ትብልዎ ስለ ዝፈልጥዎ ተሳኢልኩም ናብ ቴሌፎንኩም ኣስጊርኩም ኣብ ገዛኹም መፂኹም ኖርማል ክትመልኡ ትኽእሉ ኢኹም ማለት እዩ። ስለዚ ኣነ ንኣብነት ሓንቲ ስእሊ ሕጂ ኣነ ናይ ቀደም ስእሊ ክጥቀም እየ፣ ናይ ኤግዛምፕል ማለት እዩ። ኣብ ጋላሪ ኣላ ናተይ ስእሊ ንዓ ክጥቀም እየ። ክእትዋ ማለት እዩ። ኦኬ፣ እዚኣ የእትያ ኣለኹ። ኦኬ፣ ቀፂልና ናይ ስእሊ እዚ ወዲእና ኣለና። ቀፂልና ናምበር 8 ንኺድ ማለት እዩ። ካልእ ናይ ስእሊ ጉዳይ ዋላ እውን ቅድሚ ሕጂ ዝተሰኣልናዮ እንድሕር ኣልዩ፣ ጉርዲ ስእሊ ዝተሰኣልናዮ እንድሕር ኣልዩ፣ ልክዕ ከምዚ ዝበልኩም ዓይነት ዋይት ባክግራውንድ ዘለዎ ክንጥቀመሉ ንኽእል ኢና። ግን ቅድሚ ልዕሊ 6 ወርሒ ዝገበረ ክኸውን የብሉን ማለት እዩ። ስለዚ ኣብ ውሽጢ 6 ወርሒ ዝተሰኣልናዮ እንድሕር ኣልዩ ክንጥቀመሉ ንኽእል ኢና ስእልና ነዚ ዓይነት ዝመስል እንድሕር ኮይኑ ማለት እዩ። ኦኬ፣ ቀፂለ ናምበር 8 እንታይ ይብለና ኣሎ? ሜይሊንግ ኣድረስ። ሜይሊንግ ኣድረስ ሕጂ ኣድራሻ ማለት እዩ። እዚ ሕጂ ትህልው ኣድራሻ ዘለኻዮ ኩሉ ኣብዚ ቁፅሪ 8 ትመልኦ ማለት እዩ። ሕጂ ንኣብነት ኤ እንታይ ትብለና ኣላ? In care of optional። ሕጂ እዚ ኦፕሽናል ንሕና ንግደፎ። ኦፕሽናል ሕጂ ከም ምርጫ እዩ ዝብለና ዘሎ። ቢ ንምልኣ እያ። ቢ፣ ኦኬ፣ ቢ እንታይ ይብለና ኣሎ? ኣድረስ ላይን 1። ኣድረስ ላይን 1 ማለት እቲ ከባቢ ዘለኻዮ። ንኣብነት ኣነ ኣብ ካምፓላ ካሳንጋ ዝበሃል ከባቢ ኣለኹ ንኣብነት ንበል። እቲ ከባቢ ትፅሕፎ ማለት፣ እቲ ከባቢ ዘለኻ ትፅሕፎ። ኣድረስ 1 ኦፕሽናል ይብለና ኣሎ። እዚ እውን ደሓን ንግደፎ። ኦፕሽናል ምርጫ እዩ፣ ከም ምርጫ እዩ። ክንገድፎ ንኽእል ኢና። ኦኬ፣ እቲ ካልእ እኹል እዩ ማለት እዩ። D city or town፣ እዚ ኸዓ እቲ ከተማ ይብለና ኣሎ። እቲ ከተማ ዘለናዮ ንኣብነት ኣነ ካምፓላ ኣለኹ። ንስኹም ከዓ ናይታ ሃገር ርእሰ ከተማ ወይ ናይታ ሃገር ዘለኹም ከተማ ትፅሕፍዎ ማለት እዩ። ካምፓላ ፅሒፈ ኣለኹ። ብድሕሪኡ ናብ E ንስገር። E እንታይ ይብለና ኣሎ? District, country, province, state። እዚ እንታይ ማለት እዩ? እቲ ሃገርካ፣ ንኣብነት ኣነ ኡጋንዳ ኣለኹ። ኡጋንዳ። ካልኣይ እታ ከተማ ርእሰ ከተማ ይፅሕፋ፣ ካምፓላ። ኩሉ ግዜ እቲ ፈርስት ሌተር ካፒታል ሌተር ጌርኩም ፅሕፎ፣ ካምፓላ። ዘን እቲ ከባቢኻ ይፅሕፎ ማለት እዩ። እቲ ከባቢኻ ኣብ ካምፓላ ኮይኑ ኣበየናይ ከባቢ ኣለኹ ማለት እዩ። ካሳንጋ፣ ካሳንጋ። ኦኬ፣ ተረዲኣትኩም ኣላ እዚኣ? ሃገር ርእሰ ከተማ እቲ ከባቢ ዘለኻዮ ማለት እዩ። ኦኬ፣ ናብ F ንሰግር ከዓ እንታይ ይብለና ኣሎ? F postal code or zip code ይብለና ኣሎ። እዚ ሕጂ ናይ ነፍሲ ወከፍ ከተማታት ፖስታል ኮድ ኣለዎን። ሕጂ ቸክ ግበሩ። ኣነ ግን ናይ ካምፓላ ቸክ ዝገበርኩ ኣብ ጉግል 414 እዩ ዝብል ናይዛ ከተማ ፖስታል ኮድ ፅሒፈ ኣለኹ ማለት እዩ። ብድሕሪኡ ካንትሪ፣ ካንትሪ እንታይ ማለት ሕጂ? ሃገር ማለት እዩ። ከም ትፈልጥዎ ካንትሪ ዘለኻዮ ማለት እዩ፣ ሕጂ ዘለኻዮ። ሴም ኡጋንዳ ኣለኹ። ኡጋንዳ ዘለኻዮ ሃገር ኡጋንዳ ማለት እዩ። ኦኬ፣ ሻምነይቲ ወዲእና ኣለና፣ ናብ ታሽዐይቲ ንስገር ማለት እዩ። ኦኬ፣ ታሽዐይቲ እንታይ ትብል ኣላ? Country where you live today። እዚ ካንትሪ ሕጂ ትነብሮ ዘለኻ ማለት እዩ። እዚ ዘ ሴም ኡጋንዳ ክመርፅ እየ። ንስኹም ከዓ እቲ ዘለኹም ሃገር ትመርፁ ማለት እዩ። ኡጋንዳ መሪፀ ኣለኹ። ኦኬ፣ ፎን ናምበር ይብለና ኣሎ። እዚ እውን ኦፕሽናሊ ክትፅሕፍዎ ትኽእሉ፣ እንደ ክትፅሕፍዎ ትኽእሉ፣ ግን ደሓን ፀሓፍዋ እዚኣ ቴሌፎን። ኩሉ ግዜ ግን ምስቲ መእተዊ ናይቲ ሃገር ጌርኩም ፀሓፍዎ። ንኣብነት ናይ ካምፓላ 00256 እዩ። ሕጂ ናይ ካልእ ሃገር ከዓ ከከም ናይቲ መእተዊ ናይቲ ቁፅሪ ጌርኩም ኣእትዎ። ሽዑ 7 ኢሉ ጅምር ትእትዎ ማለት እዩ ናምበርኩም ሽዑ። ንኣብነት ኣነ ናምበር ኣእትየ ኣለኹ። ከምዚኣ ጌርኩም ቁፅሪ ምስ መእተዊ ናይቲ ሃገር ቁፅርኹም ትፅሕፍዎ ማለት እዩ። ቀፂልና ናብ 11 ምስ ደገ ቁፅሪ 11 እንታይ ይብለና ኣሎ? ኢሜይልን ኣድረስ። እዚ ኸዓ ኢሜይል ኣድረስካ ማለት እዩ። ስለዚ ኢሜይልኩም ኩሉ ግዜ እቲ ንስኹም ትጥቀምሉ ኩሉ ግዜ እቲ ፓስወርድ ትፈልጥዎ፣ ኣብ ዝኾነ ቴሌፎናት ክትከፍትዎ ትኽእሉ፣ ንመጻኢ እውን ክትጥቀምሉ ትኽእሉ ኢሜይል ጸሓፉ ኣብዚ። እንተዘይብልኩም ሓድሽ ክተውፅኡ ትኽእሉ ኢኹም። እቲ ኮድኩም ሽዑ ጽቡቅ ጌርኩም ትሕዝዎ ማለት እዩ። ኦኬ፣ ንኣብነት ኣነ ሕጂ ኢሜይል ክበኣ ኪዳነስ 200 ኣብዚ ከይተጋገኹም ልክዕ ጸሓፎ፣ ከይተጋገኹም ጸሓፎ። ኩሉ ግዜ ኢሜይልና ክንጥንቀቕ ኣለና። ቀስ ጌርና ክንጽሕፎ ኣለና። @gmail.com ኢለ ጽሒፈ ኣለኹ። ኮንፊርም ኢሜይል ኣድረስ፣ ሕጂ እቲ ኢሜይል ኣድረስ ንዓኣ ንደግማ ማለት እዩ። ካልእ ኣይኮነን ንጽሕፍ፣ ንዓኣ እታ ኢሜይልና ንደግማ፣ ደጊምና ንጽሕፋ። ቀጺሉ 12 ቁጽሪ 12 እንታይ ይብለና ኣሎ? What is the highest level of education you achieved as of today? እዚ ሕጂ እቲ ናትና ለቨል፣ ኩሉ ግዜ እቲ ናትና ለቨል ትምህርትና ኣብዚ ብዘይ ጌጋ ክንመልኦ ኣለና ማለት እዩ። ስለዚ እዚ ኩሉ ግዜ ዋላ ሰርቲፊኬት እውን ኣምፅእ ክብሉኻ ስለ ዝኽእሉ ኩሉ ግዜ ልክዕ እቲ ናትና ለቨል ክንፅሕፎ ኣለና ማለት እዩ። ስለዚ ኣብዚ ቀዳመይቲ እንታይ ትብል ኣላ? ፕራይመሪ ስኩል ኦንሊ ይብለና ኣሎ። እዚ ሕጂ ጁኒየር ወይ ከዓ ከምዚ ኤለመንታሪ ገለመለ እንድሕር ተማሂርና ጥራይ እንድሕር ኣቋሪፅና ነዚኣ ንመርፅ። ሃይ ስኩል ኖት ዲግሪ ዝብለና ዘሎ ከዓ ሃይ ስኩል ወዲእኻ ግን ኮምፕሊት ኣይገበርካን ወይ ዝኾነ ሰርቲፊኬት ኣይገበርካን ማለት እዩ። ሃይ ስኩል ዲግሪ ማለት ከዓ ከምዚ ሃይ ስኩል ወዲእኻ ወይ ከዓ ኮሌጅ ናይ ዓመት 2 ዓመት ዝተምሃርካ ተኾንካ ሃይ ስኩል ዲግሪ ትብሎ ማለት እዩ። ቮኬሽናል ስኩል፣ ሳም ዩኒቨርሲቲ ኮርስ ዝብል ዘሎ ኩሉ ንዓኹም ዝመሳሰል ርኢኹም ትመልእዎ ማለት እዩ። ሕጂ ንኣብነት ኣነ ሳም ዩኒቨርሲቲ ስኩል ክብላ። ኦኬ ኢለ ኣለኹ። ኦኬ 12 ከዓ ወዲእና ኣለና ማለት እዩ። ሕጂ ናብ 13 ንኺድ። ሕጂ የዕብየ የርእየኩም ኣለኹ፣ ክርእየኩም። ኦኬ እዚ ዘዕብየልኩም ዘለኹ ፅቡቅ ገይሩ ክረኣየኩም መታኒ። ኦኬ 13 እንታይ ይብለና ኣሎ? What is your current marital status? እዚ ሕጂ እቲ ሪሌሽንሺፕ ዘለኻዮ ማለት እዩ። ምርዑው ዲኻ፣ ፍቱሕ ዲኻ፣ ሲንግል ዲኻ፣ ኣብዚ ርኢኻ ትመልኦ ማለት እዩ። ሕጂ ትንክፍ ትንክፍ ክነብለና እንታይ ይብለና ኣሎ? ቀዳመይቲ እንታይ ይብለና ኣሎ? ኣንሜሪድ። እዚ ሕጂ ዘይተመርዓወ ሲንግል ማለት እዩ። ሕጂ ሲንግል ተኾንካ ኣብዚኣ እዛ ቀዳመይቲ ትመርፅ ማለት እዩ። ቀፂሉ ካልኣይቲ ኸ እንታይ ትብል ኣላ? Married and my spouse is not as USA citizen or USA lawful permanent resident ይብለና ኣሎ። ሕጂ እንታይ ማለት እዩ? ተመርዕየ ግን ናተይ በዓል ቤት ናይ ዝኾነ ናይ ኣሜሪካ ሲቲዝን ዜግነት ወይ ከዓ መንበሪ የብላን ይብለና ኣሎ። ስለዚ ተመርዒኻ ግን ዝኾነ ወረቐት ገለ እንተዘይብላ ወይ ከዓ ምሳኻ ኣብዚ እንድሕር ሃልያ ንዓ ካልኣይቲ ትመርፃ ማለት እዩ። ቀፂሉ ካልኣይቲ፣ ሳልሰይቲ፣ ሶሪ፣ ሳልሰይቲ እንታይ ትብለና ኣላ? Married and my spouse is a USA citizen or USA lawful permanent resident። እዚ ሕጂ እንታይ ማለት እዩ? ተመርዕየ ከምኡ እውን በዓል ቤተይ ናይ USA ዜግነት ወይ ከዓ መንበሪ ፍቓድ ኣለዋ እዩ ዝብል ዘሎ። ስለዚ እንድሕር ከምኡ ኮይና ሰበይትኻ ከዓ እታ ሳልሰይቲ ትመርፃ ማለት እዩ። ሕጂ ራብዐይቲ እንታይ ትብለና? ዳይቮርስ፣ ዝተፋትሐ ማለት እዩ። ዝተፋታሕካ እንድሕር ኮንካ ከዓ እዛ ዳይቮርስ ትብል ዘላ ትመልኣ ማለት እዩ። እዚኣ ርእይዋ፣ እዚኣ ክሊክ ትገብር ማለት እዩ። ቀፂላ እንታይ ትብለና ኣላ? ዊዶውድ። እዚ ኸ እንታይ ማለት እዩ? ዊዶውድ ሰበይቱ ዝሞተቶ ማለት እዩ። ስለዚ ሰበይትኻ እንድሕር ተዘየላ ወይ እንድሕር ተጎዲኣ እዚኣ ትመርፃ ማለት እዩ። መወዳእታ እንታይ ትብል ኣላ? ሌጋል ሰፓሬትድ። እዚ ኸዓ ብሕጋዊ መልክዕ እንድሕር ተፋቲሕኩም ከዓ እዛ መወዳእታ ዘላ ትመልኣ ማለት እዩ። ስለዚ ከምዚ ጌርና ንቐፅል። ናይ ስድራ ናይ ቆልዑ ኣሎ ዝምላእ ቁሩብ፣ እሱ ቁሩብ ንውሕ ስለ ዝበለ ንሕና ንኣብነት ኣብዚአን ኣነ እዛ ቀዳመይቲ መሪፀ ኣለኹ ሲንግል ክገብራ ማለት እዩ። ቁፅሪ 14 እንታይ ይብለና ኣሎ? Number of children፣ number of children ከዓ የብለይን ማለት እዩ፣ ዜሮ ገብሮ። ኦኬ ብድሕሪኡ ወዲእና ኣለና። እንታይ ኢና ንብላ? ኪኖ ንብላ። እዚ ትሪእዋ ኣለኹም ኣብዚኣ ንፀቅጥ ማለት እዩ። ኦኬ ወይት። ኦኬ ሕጂ ከምዚ ምፅኣትና ኣላ ርእይዋ፣ እዚ ኩሉ ዝመላእናዮ መፂና ኣሎ ማለት እዩ። ኦኬ ስለዚ ቸክ ክንገብሮ ንኽእል ኢና። ኣብዚ ጌርና ኩሉ ኢሜይልና፣ ኣድራሻና፣ ቁፅሪ ቴሌፎንና ኩሉ ቸክ ክንገብሮ ንኽእል ኢና። ቸክ ጌርና ሽዑ ምስ ወዳእና ኣብዛ ሳብሚት ንብላ ማለት እዩ። ቸክ ጌርና ምስ ወዳእና ሳብሚት ንብላ ማለት እዩ። ኣብዛ ሰማያዊ ትሪእዋ፣ ሶሪ፣ ኣብዛ ቀጠልያ ትሪእዋ ኣለኹም፣ ኣብዚኣ ሳብሚት ንብላ። ርእይዋ ሕጂ ናይ መወዳእታ ሳክሰስ ኢልና ኣሎ። ስለዚ ከምዚኣ ጌርና መሊእና ኣለና ማለት እዩ። ስለዚ ክንገብራ ዘለና ነዚኣ ስክሪንሾት ጌርና ክንሕዛ ኣለና። ከምኡ እንተኾይኑ እውን ፕሪንት ጌርና እውን ክነውፅኦ ንኽእል። ምክንያቱ በፂሕና ናይ በፃሕና እንድሕራይ በዚኣ ኢና ቸክ ንገብር ማለት እዩ። ነዚአን ኢና ንህቦም፣ እዚአን ሂብናዮም ሽዑ በፂሕና ናይ በፂሕና መልሲ ይህቡና ማለት እዩ። ዕጫና ንርኢ። ስለዚ እዚኣ ዘይብልና ዋላ ሓንቲ ዕጫና ክንፈልጥ ኣይንኽእል ኢና ማለት። ስለዚ እዚኣ ኩሉ ግዜ ሴፍ ክንገብራ ኣለና ማለት እዩ። ክሳብ እቲ ዕጫ ዝወድቕ እዚኣ ሴፍ ክንገብራ ኣለና።